እዚ ድንዙዝ እዩ ክርድአና ይክእልኒ ስለ ዝበለት ምናልባት ብሰብነታ ክትማርኾ ስለ ዝደለየት ኣብ ቦታ ቆፀራ ኣጥባታ ኮነ ሰለፋ ፅቡቅ ጌሩ ዘርኢ ክዳን ተኸዲኖም ልዕሊ ካልእ እዋን ተመሻሺጣ ተፃቢቓ ደበኽ በለት። ግዲ ሓቂ እቲ ፈለማ ኣይላለየን። ኣነ ምስ በለት እዩ ንሳ ምዃና ከረጋግፅ ዝኸኣለ። ካብያ ሽጋራት ትስሕብ ካብያ ለሚዳቶ እንተተባሂሉ ድማ ካብቲ ተምሳጥ ልባ ኣጥፍያ ትከታተሎም ናይ ኣሜሪካ ፊልምታት እዩ። ብጀካ ፊልም ምርኣዩን ካልእ ዝብርሓ ነገር የለን። ሓንሳብ ዓይና ናብ ቲቪ እንተሰዲዳ እታ ፊልም ክሳብ ትውዳእ ካብቲ ኮፍ ዝበለቶ ክትስዕ ዝሕሰብ እዩ። እንስሳ እንዳረኣኻዮ ናብ ሰብ ክቕየር ይቐልል ማዕረኽ ንድያ ሰብ ነናቱ ወልፊ ኣለዎ ከም ዝበሃል ነዚኣ ወልፊ ድማ በቃ ፊልም ምርኣዩ ክትብሉን ተወሳኺ ወልፊ ኣጥርያ ሽጋራ ምስሓብ እስከ ከፈትኖ ኢላ ከምታ ኣብ ሓንቲ ፊልም ዝርአቶ ጀሚራታ እቲ ፈለማ እንዳተሰርነቐት እንተተሸገረት እኳ ፀኒሓ ስለሚዳታ እያ። ሓደ ስክፍትኣ ዝኾነ ሰብ ከይርኣ እሞ ንገዝኣ ከይነግረላ እዩ ኣቦኣ ምእንቲ ርእሱን ትርር ዝበለ እዩ። ነዚ ሰሚዑ ከምዘይምሕራት ትፈለጥ እያ ኮይኑ እውን ተጠንቂቓ ትስሕባ ሽዑ ከምዛ ዋላ ሓደ ክትገብር ዘይፀንሐት ምስ ሰባት ትሕወስ ከም ትስሕብን ዝኾነ ዘጠርጥራ ሰብ ኣይተራኽበን። ኪድስክን ኣባይኺ ኣብቲ እንዳዋልዓ ፅሕያካ ኣብዚ ኣብኡ ምስ ፈጣሪኣ ምእላልሕሻ ኣዲኣ ነታ ኣብቲ ሳሎን ኮፍ ኢላ ዘላ ጎላ ነዲኣ ክተብፅሓላ ትዛረብ ዘላ ዋላ እኳ ባሕ እንተዘይበላ ፀርፀር እንዳበለት ግና ካብ ምብጋስ ኣይብኮረትን። ተባረኺ ዘጓሌ መቺም ኣብ ዓለም ዘሎ ምርቓ እንዳተመረቐት ኣብቲ ቀፅሪ ካንሸሎ ናይ ቤተ ክርስቲያን ኣብፅሓታ ልክዕ ካንሸሎ ክትወፅእ ክትብል ምስ ሓደ ፊት ንፊት ብዓይና ተጋጨወት። መንገዳ ሽዑ ክትቀፅል ኣይተረኣይትን እኳ ደኣ ክሳዳ ኣይትበለ ሕቆኣ ጠያ ብምሉእ ኣንፈጣ ክትጥምቶ ዝፈተነት እንተኾነ ንሱ ቆልሕ ስለ ዘይበለ እንተርፎ ሕቆኡ እምበር ገፁ ክትርኢ ኣይከኣለትን። ከመይ ደስ ዝብለከ ወዲ ላዕሉ እንዳበለት እግሩ እንተትስዕብ ኣይምፀለአትን። እንተኾነ ከይተንቀሳቀሰት ከላ ተሳሊሙ ድሕሪ 3 ደቂቕ ይኸውን ብደዋ ኣርከባ ዓይና ፈፂማ ካብኡ ክትዓለይ ትርአየትን። ምናልባት ከም ሰብ ኣብ ቅድሚኡ ስለ ዘላ ጠሚቱ ኣይኮን እምበር ግዲ ኣይገበረላን። ከም ብሓድሽ ካንሸሎ ምስ ወፀ 3 ግዜ ኣማኣቲቡ ምስ ፈጣሪ ተመሳጊኑ መንገዱ ገበረ። ምእንተ ርእሱን ዘይግድሻን ደፋር ስለ ዝኾነት ኣርኪባ ኣበይ ዝፈልጠካ ክትብል ሓተተቶም። ንሱን ትሕትንኡን ኣዘራርኡን ስለ ዝመሰጣ እሞ ፈቃደኛ እንተኾንካ ደኣ ቁፅሪ ቴሌፎንካ ዘይትሕበኒ ክትብለ ብድፍረት ሓቲታቶም። ምናልባት ናይቲ ፊልም ትርእዮ ተሰቢሎ ይኸውን። ንሱን ንፈለማ ግዜ ጓል ቴሌፎን ቁፅሪ ክትሓትት ዘጋጠሙ እዩ ዝመስል ብዝተወጃበረ ስምዒት ሂዋ ተፋኒዋ ኸደ። ንምሸታ ደወለትሉ ዕላላ ጥዑምዩ እንተኾነ ኣብ መንጎ ናይ ፀቅታት ዘረባ ይመወልቀዩ ክዕርማውን ይፈተን እዩ። ምሸት መፀ ናብኡ ምድዋል ስራሕ ኢላ ተታሓዘቶም ከም ተራ ሰብ ርእዩ ግዜ ኣብ ዝረኸበሉ ይዕላዩ። ናይ ፀቀ ዘረባታት ገዲፍካ ዕላላ ይፀልኦን ካብ ብቴሌፎን ሓሊፎን ግና ብኣካል ኣይተራኸቡን። ክትዕልል ርኢ ምስ ኣበለቱ ከምዛ ዝፈትውቶ ፅቡቅ ጌራ ኣብ ፍቅሪ ወደቐት። ጥራሕ ዘይኮነቱን ተሓመሰት። ብኣካል ክትረኽቦ ከም ትደሊ ስለ ዝረበሸቶን ክራኸቡ ጀመሩ። ክርዳእ ኣለውን ብዙሕ ፃዕርታት ዝተፈላለዩ ምልክታት ኣርአየት። ወዲ ግና ዘይደለ ኮይኑ ድዩ ዋላስ ምልክታታ ከንብቦ ዘይከኣለ ኮይኑ ሓሳብ ልባ የስመረላን። ከምቲ ደፊራ ቁፅሪ ቴሌፎን ዝሓተተቶ ግና ደፊራ ንፍቅሪ ክትሓተ ከኣለትን። የፍቅረከ ክብለ ኢላ ክንደይ ግዜ ነግፈረግ ኢላ ካብ ኣፋ ዘይመለሰቶን ክትሰዶ ዝሓሰበት መልእክቲ ዘይገደፈት
ንሱ ብወገኑ ኣብ ከምኡታት ዓለም ዘሎ ኣይመስልን እዩ። ካብ ስርሑ ናብ ቤተክርስትያን ካብ ቤተክርስትያን ናብ ስርሑ ክድብለሉ ክኽእላ ድማ ኣብ ካፈ ምስ ኣይራኸብ ካብኡ ወፃኢ ካልእ ሂወት የብሉን። እዚ ድንዙዝዩ ክርድኣን ኣይክእልኒ ስለ ዝበለት ምናልባት ብሰብነታ ክትማርኾ ስለ ዝደለየት ኣብ ቦታ ቆፀራ ኣጥዋታ ኮነ ሰለፋ ፅቡቅ ገይሩ ዘርኢ ክዳን ተኸዲና ልዕሊ ካልእ እዋን ተመሻሽጣ ተፃዊዓ ደበክበለቶም ግዳ ሓቂ እትፈለሞ ኣይለለን። ኣነ ኮ ምስ በለቲ ንሳ ምዃና ከረጋግፅ ካለ ካብ ፀጉሪ ርእሳ ክሳብ ፀፍሪ እግራ ጠሚቱ ንሳ ኮፍ ክትብል ከላ ንሱ ግና በታ ሰላምታ ንክህባ ዝተስኣ ኮፍ ክብል ኣይተረኣየን ክወፅእ ተረቢሹ ኢዳ ኮፍ በልባ ምስ በለቶ ኣይተሓዝልየ እምበር ኣከዳድናኺ ፅቡቅ የለን ከምዚ ኢልኪ ምስታኻ ኮፍ ክብል ኣይክእልኒ ምስናይ ቅሬቱ ኢሉ ገዲፍዋ ከደ። ኣንታ ምስ ምንታይ ዓይነት ሰብ ገጢመ ዘለኹ ብኻባ ኣብታ መዓልቲ ንኣባይ ናብቲ ቤተክርስትያን ዘይብፃሕኽዋ ብኻባ ኣብ ሽዓ በፂሕን ኣየንተይ ነቑራ ኣንታ ክንደይ የፅላእካይ ደሓን ዝገድፎ ዲመሲሉ ካብዚ ዝገድር ተኸዲነ መፅእ ሓንን ከብሊ ሽዑ ፅቡቅ ገይሩ ክበራበሪ ከርእን እንድዩ ፀርፀር እንዳበለት ካብቲ ካፈ ወፅኣ ንገዝኣ ተመርቀፈት። ካለ ግዜ ግድን ክረክበካ ኣለኒ ስለ ዝበለቱ ስርዓት ዘሎ ክዳን ተኸዲንኪ ትመፅእ እንተኾንኪ ፅቡቅ እንተዘይኮነ ግና ክረክበኪ ፍቃደኛ ኩንኩን ምስ በላ ድሓን ንሱስ እንዳበለ ተሰማሚዓ እንተኾነ ይሓይሽ እንተበልካ ዝገደደ ዳርጋ ጥራሕ ነብሳ ክትብላ ይቐልል ተኸዲና ሕውስ ምስ በለቱ ብስም ባዳ ሸበድበድን ገልጠምጠን ክብል ኣቃልቦ ኣብቲ ካፈ ዝነበሩ ሰባት ሰሓበ። ብዝተኻሉ መጠን ነብሱ ክረጋግዕ እንዳፈተነም የማን ፀጋም ድሕሪ ቁልሕ ምባል ኣቲ እንታይ ደኣ ናይ ድሓን እንታይ ክትኾን ዘለኺ እዋእ ንኣስ ይትርፍ ነብስኺ ክብረት የብልክን በጃኺ ግደፍን ኢሉ ብድድ ምስ በለ ብኢዱ ሒዛ ብሓይሊ ኮፍ ከም ዝብል ገበረቶሙ ይሕንታ ኾንካ ኣታ ንስኻስ ወድዳ ይኹንካን ወይኒ ዘለላ ትምስል ፅብቕቲ ጓል ኣብ ቅድማኻ ተገቲራስ ከይዶ ገለ ዝብል ንምዃኑ ወድዳ ቁርብ ምስ በለቱም ወዲ ምዃኑ ምንታይ ድዩ ዝረጋገፅ ጥራሕ ነብሳ ንዘላ ጓል ሓን ኢሉ ስለ ዝርአየ ድዩ ኣነ ንስኽን ከም ዝመስለኒ መንገዲ ናብቢኒ ንስኺ ክትዓብዲ ክትደሊ ዘለኺ ኣነ ግና ኣብ ከምኡታት ዓለም የለኹን መንገዲ ንፁርን ፍሉጥ እዩ ኣምላኽ ይመስገን ከዓ ምስ ኣምላኸይ ተመሳጊነ ይኸይድ ኣለኹ ክሳብ ሕጂ እውን ዝጎደለኒ ነገር የለን እንተኸኢልኪ ናብ ልቡና ክትመለሲ ካብ ዝተረፈ ግና ከምዝታት እንዳተከዳደንኪ ናባይ ትመፅእ እንተኾንኪ ካብ ድሕሪ ሕጂ እንተዚ ተራኽብናዩ ዝሓይሽ ምስ በላም ገዲ ሓሪኣ ኮይና ሽዑ ስካይ ተረድኣ ካብ ቦርስኣ ሓሳሲላ ሽገራ ኣብ ቅድሚኡ ክትውለ ኣብ ኣፋ ቀርቂራ ላይተር ሓሰስ ክትብል ዝርአየ ወዲ ሰለስተ ግዜ ኣማኣቲቡ ኣቲ ብምባል ካብ ኣፋ መንጠል ኣቢሉ ወሰዶም። ይሄንታ ኾንካ ምስ በለቶ እንታይ ክኸውን ደኣ እንታይ ክትገብር ዘለኻ ምስ በላም ይምልከተካ مش مسكماخي ابرتي قال كزرار عدلني كتبل صنحها نبراتي ملا سلمو كاب قدمخا كرحق كماخا ابزي عالم طاولا صبر ايفلتن كونتا تريخا انتي كم زلخو مغنزاب كتسب حبن مو كاب دحرجي كيترعين اندا بلد صراب زحد بتعم دنگص الله حزن الله مسلبان قلوان يلان سلازبله كامزيلا قديفا خير امرت سمعنا ندو ابيخ لميدكيو نز ነገር እሞኻ ጓል ኣንስተይቲ ኮንክ ምስ ብላ እንታይ ምልከተካ ድለይ ይኹን ወረ ኣብዚ ጣውላ ተሰቂለ ክስእስኢ እንዳበለት ዘይደየብኩ ኢላ ወጠት በለት ገለ ሰሪሩ ኣሎ እንዳበለ ብውሽጡ ነፈጣሪኡ እንዳተማሓፀነም ኮፍ ከብላ ፃዕረ ደሓንቲ እተሙ ውድኣቱ ግና ኮፍ ስለ ዝበለትሉ ኣዕሚቑ ኣስተንፈሰም مزيد سمعت سميدو زلوك نسلسة سمعو بات حدا كاو أكر حق بحاجة بات خالة شانك دما أبزيخون حوت على لسلز أمان عند دنجس أتوم بلي نحج منخيد قالي جيزيت سبو جيرنا كنزر عربينا أنت خونا تو كدان تخدين كمسي كدان بقدان دما أتواخذ خونا سلف كي زير إمول كدان حرادو أن دابلة تتحيزو مسوسو قد حقي
ከምኡ ኢላ ተኸዲና ምስኡ ክትርአይ ምርጭው ስለ ዘይነበረ መንገድና ንግበር ኢሉ ተፋነዋ። መሊሶም ምስ ተራኸቡና ከምቲ ዝበለ ሙሉእ ክዳን እኳ እንተዘይኮነ ጅንስ ስረ ሞላ ጌሮም በዘይ መፀባበቒ ከምታ ዝተፈጠረታ ኮይና ምስ መፀቱ ሕጂ ግርም እንዳበለ ብጣዕሚ ተሓጊሱ በፍሽኽታ ተቐበላ። ከምቲ ካልእ ግዜ ዘይኮነ እውን ቀሲኑ ተረጋጊኡ ክዕልል ጀመረ። ብኸመይ ሽጋራ ከም ዝጀመረት ምስ ሓተታ እውን ከምዛ ዋዛ ክትፍትን ኢላ ከምዝኣተወቶ ድሕሪኡ ግና ትወፅእ እንተደለየቱን ከምዚ ዓብያ ነገረቱም። ኩሉ ታሪኻ ምስ ሰምዐ ግና ክድሕል ኣይመረፀን። ካብቲ መንገዲ ትወፅኣሉ ከናዲ ዝወሰነ ኮይኑን መጀመርታ ክገብራ ዝወሰነ ከምቲ ንሱ ናብ ቤተ ክርስቲያን ዝመላለሱ ቃል ኣምላኽ ዝሰምዑ ንሳውን ከምኡ ክትገብር ከም ዘለዋ እዩ ምስ ነብሱ ዝተረዳድአ። ካብ ዝወልፊ ክትወፅእ ግድን ኣለኪ ነዚ ክንገብር እንተኮይንና ድማ ቀፃሊ ምሳይ ቤተ ክርስቲያን ክትመላለስ መንፈስኪ ክሕደስ ክእል ኣለዎ። ካልእ ናይ ክኢላታት ምክሪ እንዳወሰድክ ድማ ነፃ ክትወፅእ ኢኺ በዚ ትሰማምዕ ዲኺ ወላስ ምስ በለም ወሸለ ምስኡ መዓልታዊ ዘራኸባ ነገር ረኺባ ብሓጎስ ከዓ እምበር ዝተቐበለቱ በሊ ፅቡቕ ካብ ፅባሕ ክንጅምር ኢና ምባል ናብ ካልእ ዕላሎም ኣተው። ካብታ መዓልቲ እውን ብቃሉ መሰረት ናብ ቤተ ክርስቲያን ምስኡ እንዳተመላለዩ ናብ ክኢላታት ጥዕና ወሓብቲ ምክርን እንዳወሰደም ነዛ ስድራ ከይፈለጡ ን3 ዓመት ተኽተንፋስ ዝኾነት መሓዝ ተፈላለዩ። ክትስሕብ ከላ ኣቦኣ እንተ ዝረኽባ ወይ ወርኣ እንተ ዝበፅሖ ነይሩን ኣብቲ ገዛ ከቢድ ሕውከት ንዝተፈጠረ ነይሩ። ንዓ ጥራሕ ዘይኮነ ኣድሒኑ እንኮለይ ስድራ ሕውከት ካብ ዝኣቶም ኣናጊፍዎም። ሕጂ እሞ እንታይ ተሪፉ ነፃ ሰብ ክንኪ ኢኺ ናይዚ ነፃ ዝኾንከ ድማ ፍሉይ ምድለዋት ገይረ ኣለኹ ናይ ክብሪ ዕድምቲ ድማ ንስኺ እንታይ ይመስለክ ምስ በላም ካብ ሓጎስ ንብኣት ክተነጥብ ሓሊፋ ግን ክትዛረብ ኣይተሰምዐትን። ሰምዒታ ናይ ሓረ ምልክት ስለ ዝነበቡ ንሱን ብሓጎስ ትመፅኣሉ ሰዓታት ሓበራ። ካብቲ ኣፍ ደገ ማዕፁ ኣትሒዙ ቀይሕን ፃዕዳን ዕምባባ ኣብ መሬት ተነስኒሱ እቲ ገዛ ብምዕሩግ መጋየፂ ወቂቡ እዩ። ኣብቲ ገዛ እውን ንዓይንኻ ዝምስጥ ፅፉፍ ክዳን ዝተኸደኑ ሰባት ይርአዩ ነበሩ። ኣብ ኩሎም ድማ ናይ ሓጎስ መንፈስ ይንፀባረቕን ነንሕዶም ድማ ጉጅምጅም ይብሉ ነበሩ። ነቲ ትፈትዎ ሰብ ግና ክትርኢ ስለ ዘይከኣለት ኣብ ምንታይ ቆፂሩን እንዳበለት ቀባሕባሕ ኣብ ምባል ከላም ብድሕሪኣ ባድላ ተኸዲኑ ጥንቅፍ ምስ ኣበላ ኣዝዩ ማዕሪጉ ከም ፀሓይ ደሚቁ ስለ ዝተዓዘበት እንታይ ደኣሎም ፍልይቲ መዓልቲ እያ እንዳበለት ምእጉርታ ምስናይ ድሙቕ ፍሽኽትኣ ናብ ምእጉርቱ ሰደደት። ድሕሪ ሰላምታ ናብቲ ብርኽ ኢሉ ዝተሰርሐ መድረኽ ሂዝዋ ድሕሪ ምድያብ በሉ ኣሕዋተይ ፈተውተይ እታ ንሓዋሩ ዝተመነኽዋ መፃምድቲ እዚያ ዋላ እኳ ፍቓዳ ቅድሚ ሕጂ እንተዘይሓተትኩም ሎሚ ግና ኣብ ቅድመኹም ክሓታ መሪፅ ኣለኹሙ ፍቓደኛ እንተኮይና ክሓታ ኢሉ ብትሕትና መናበርቱ ክትከውን ምስ ሓተታ ሰብ ከይገደሸ ዘሊላ ተጠምጢማቱ ዝንሱ ካልእ እንታይ ደድሕሪኡ ዘብዘብ የብላ ነይሩ። ኣብቲ ገዛ ዝነበሩ ሰባት ከም ዝተሰማምዐ ስለ ዝቆፀርዎም ብጣዕቂት ነቲ ገዛ እናወፅዎ ድሕሪት መደብ ገዛ እንዳፈናኩሉ ከም ተፍቀረኒ ኣፀቢቐ ይፈልጥ ነይረ። እንተኾነ እቲ ኩሉ ነገራትኪ መጀመርታ ባሕ ስለ ዘይበለኒ ብፍቅርኺ ከይስነፍ ወይ ከይፈተወኪ ናብ ፈጣሪ ፀሎት የብፅሕ ነይረ። የግዳስ ግዲ ካብቲ ዘለኺ ሂወት ከናግፈኪ ደልዩ ኮይኑ ድማ ካብ ጥኻኺ ክርሕቕ ኣይመረፀን ፈጣሪ። በዝኾነ ብምንታይ ገይሩ ፈጣሪ ከም ዝሕግዘና ስለ ዘይንፈልጥ ክነማርሮ ይብልናን ካብቲ እውን ክንርሕቕ ኣይግባኣን።
ስለቲ ዝበልክሖ ሰሚዕኺ ካብዚ ግናይ ወልፊ ዝወፃኺ ድማ ብልቤ ዘመስግነኪ ተሓጒሰ ዘለኹ ምስ በላ ኣነ እውን ንኣኻ ዝመስል ሰብ ብምርካበይ ሕጉሴ እንዳበለት ኣኽ መስመሰት